ናይ ሎሚ መጽናዕትና ከምቲ ኩላትኩም ሓሳብኩም ክተካፍሉና ዝጸናሕኩም፣ ግብሪ ሃዋርያት 5 ካብ 29 ክሳብ 42 እዩ። ካብ 29 ክሳብ 32 ዘሎ ቃል ከንብብ እየ እሞ ካብኡ ብምብጋስ ናብቲ ዝቕጽል ሓሳብ ክኸይድ እየ ማለት እዩ። እንታይ ይብል ሲ፣ ጴጥሮስን ሓዋርያትን ግና ካብ ንሰብሲ ንኣምላኽ ምእዛዝ እዩ ዝግባእ። ነቲ ንስኻትኩም ኣብ ዕጸይቲ ሰቒልኩም ዝቐተልኩሞ የሱስ ኣምላኽ ኣቦታትና ኣተንስኦ። ንእስራኤል ንስሓ ሕድገት ሓጢኣት ምእንቲ ክህብሲ ኣምላኽ ንዕኡ ራእስን መድሓንን ገይሩ ናብ የማኑ ልዕል ኣበሎ። ንሕና ድማ ነዚ ነገር እዚ ምስክር ኢና። እቲ ኣምላኽ ነቶም ዝእዘዝዎ ዝሃቦም መንፈስ ቅዱስን ምስክር እዩ ኢሎም መለሱሎም። ክብሪ ንጎይታ ይኹን። ኣታ ክንደይ ደስ ዝብል እዩ እዚ ቃል። እዚ ክፍሊ እዚ ካብ ናይ ዝሓለፈ ሰሙን መጽናዕትና ዝቕጽል ዘሎ ክፍሊ እዩ። ዝሓለፈ ሰሙን ካብ ቁጽሪ 18 ክሳብ 28 ርኢና ነርና። ሎሚ ድማ ካብ 29 ክሳብ 42 ዘሎ ክንውድኦ ኢና ማለት እዩ። ዝሓለፈ ሰሙን ከም ዝረኣናዮ ሃዋርያት ትእዛዝ ኣምላኽ ብመንገዲ እቲ መልኣኽ እግዚኣብሔር ኣቢሎም ምስ ተቐበሉ ብቐጥታ ነቲ እተኣዘዝዎ ትእዛዝ ከይወዓሉ ከይሓደሩ ከም ዝፈጸምዎ፣ ትእዛዝ ኣምላኽ ኣብ ምፍጻም ከለዉ ድማ እቲ ሓለቃ ሓለውቲ ቤተ መቕደስ ምስቶም ገላዉ መጺኡ ካብቲ ማእኸል ጉባኤ ናብ ዋዕላኦም ከም ዝወሰዶም፣ ኣብቲ ቅድሚ እቲ ዋዕላ ድማ እቲ ሊቀ ካህናት በዚ ስም እዚ ከይትምህሩ ዶ ኣምሪርና ኣይከልከልናኩምን? እንሆ ኸኣ ንኢየሩሳሌም ብትምህርትኹም መሊእኹማ፣ ደም እቲ ሰብኣይ እቲ ናብ ልዕሌና ክተምጹ ትደልዩ ኣለኹም ኢሎም ከም ዝመርመርዎ ርኢና ነርና። እግዚኣብሔር ይመስገን፣ ከም ዝመርመርዎም ርኢና፣ ደው ኣቢልና ነርና። ሎሚ ድማ መቐጸልታ ናቱ ኢና ብሰፊሑ ንሪኦ ማለት እዩ። ጴጥሮስን ሓዋርያትን ንሕቶ እቲ ሊቀ ካህናት ክምልሱ ከለዉ ካብ ቁጽሪ 29 ክሳብ 32 እንታይ እዮም ኢሎሞ? ጴጥሮስን ሓዋርያትን ግና ካብ ንሰብሲ ንኣምላኽ ምእዛዝ እዩ ዝግባእ። ነቲ ንስኻትኩም ኣብ ዕጸይቲ ዝሰቐልኩሞ፣ ዝቐተልኩሞ የሱስ ኣምላኽ ኣቦታትና ተንስኦ። ንእስራኤል ንስሓ ሕድገት ሓጢኣት ምእንቲ ክህብስ ኣምላኽ ንዕኡ ራእስን መድሓንን ገይሩ ናብ የማኑ ልዕል ኣበሎ። ንሕና ድማ ነዚ ነገር እዚ ምስክር ኢና። እቲ ኣምላኽ ነቶም ዝእዘዝዎ ዝሃቦ መንፈስ ቅዱስ እውን ምስክር እዩ ኢሎም መለሱሎም ይብለና። ሕቶ ናይቲ ሊቀ ካህናት እንታይ እዩ ዝብል እዩ ነይሩ? በዚ ስም እዚ ማለት ብስም ኢየሱስ ከይትምህሩ ዶ ኣምሪርና ኣይከልከልናኩምን? እንሆ ኸኣ ንኢየሩሳሌም ብትምህርትኹም መሊእኹማ፣ ደም እቲ ሰብኣይ እቲ ናብ ልዕሌና ክተምጹ ትደልዩ ኣለኹም ዝብል እዩ ነይሩ። ብሓጺሩ ኣብዚ እቲ ሊቀ ካህናት ስለምንታይ ዝበልናኩም ዘይገበርኩም፣ ስለምንታይ ትእዛዝና ጥሒስኩም ኢሉ እዩ ዝሓቶም ዘሎ። መዓስ እዮም ንሓዋርያት በዚ ስም እዚ ንማንም ከይነግሩ ወይስ ከይምህሩ ኣዚዞሞም ነይሮም እንድሕር ኢልና፣ ኣብ ምዕራፍ 4 ካብ 15 ክሳብ 18 እዮም ብስም ኢየሱስ ንሓደ እኳ ከይነግሩ ወይስ ከይምህሩ ኣዚዞሞም ነይሮም። ጴጥሮስን ዮሃንስን ግን ነቶም ነዚ ትእዛዝ ዝሃብዎም ብግልጺ ከም ዘይቅበልዎ፣ ነቲ ዝረእይዎን ዝሰምዕዎን ካብ ምዝራብ ከም ዘይሓድጉ፣ ከምዛ ኣብዚ ምዕራፍ ደጊሞም ዝመለሱሎም፣ እቲ ቁኑዕ ካብ ንሰብሲ ንኣምላኽ ምእዛዝ ከም ዝኾነ ብግልጺ ነጊሮሞም እዮም። ሕጂ እውን ተመሊሶም ስለምንታይ ዝኣዘዝናኩም ዘይፈጸምኩም ኢሎም ምስ ሓተትዎም ዝመለሱሎም መልሲ ልክዕ ከምቲ ኣብ ምዕራፍ 4 ካብ 19 ክሳብ 20 ዝመለሱሎም ክምልሱሎም ከለዉ ኢና ንርኢ ዘለና። ኣሜን። ምላሽ ናይ ጴጥሮስን ሓዋርያትን ንነፍሲ ወከፍ ኣብቲ ዋዕላ ዘለዉ ኩላቶም ከም ዓቢ መውቃዕቲ እዩ። ኣለኹም ዶ ቅዱሳን? ምኽንያቱም እዞም ሰባት ኩሉ ሰብ ዝፈርሖምን ዘኽብሮምን ንሱ ጥራይ ዘይኮነ፣ እዞም ሰባት ናይ ሽዑ ዘመን ገበርትን ሓደግትን ኣብ ቅድሚኦም ደው ንዝብል ንምእላዩ ዝኾነ ዓይነት ስጉምቲ ዝወስዱ ጥቕሞም ዘቐድሙ ሰባት ነይሮም። እወ፣ እዞም ተራ ገፈፍቲ ዓሳ ዝነበሩ ነቶም ንኣምላኽ ንፈልጦ ኢና፣ ኣገልገልቲ ኣምላኽ ኢና ኢሎም ንርእሶም ዘቋጽሩ ሰባት ካብ ንሰብሲ ንኣምላኽ ምእዛዝ እዩ ዝግባእ ኢሎም ክብልዎም ከለዉ ካብዚ ዝዓቢ መውቃዕቲ የለን። ቅዱሳን ስምዑኒ፣ እንታይ እዮም ዝብልዎም ዘለዉ? ካብ ንሰብሲ ንኣምላኽ ምእዛዝ እዩ ዝግባእ ኢሎም ክዛረብዎም ከለዉ እንታይ እዮም ዝብልዎም ዘለዉ? በንጻሩ እንድሕር ኢልኩም ንስኻትኩም ንኣምላኽ ኣይኮንኩምን ትእዘዙ ዘለኹም እዩ ዝብሎም ዘሎ። ንስኻትኩም ንኣምላኽ ኣይኮንኩምን ትሰርሑ ዘለኹም። ንስኻትኩም ሓሳብ እግዚኣብሔር ኣይኮንኩምን ትገብሩ ዘለኹም። ኣንጻር ሓሳብ እግዚኣብሔር ኢኹም ትኸዱ ዘለኹም እዮም ዝብልዎም ዘለዉ። ቀሊል ዘረባ ኣይኮነን ዝዛረብዎም ዘለዉ። ካብ ንሰብሲ ንኣምላኽ ምእዛዝ እዩ ዝግባእ ኢሎም ክብልዎም ከለዉ እንታይ እዮም ዝብልዎም ዘለዉ እንድሕር ኢልና፣ ብስም የሱስ ንሓደ እኳ ኣይትንገሩ፣ ኣይትምሃሩ፣ ኣይትፈውሱ፣ ኣይተናግፉ ዝብል ትእዛዝ ካብ ኣምላኽ ኣይኮነን። ድምፂ ኣምላኽ ኣይኮነን። ምስ ፍቓድ ኣምላኽ፣ ምስቲ ንሕና ዝተኣዘዝናዮ ትእዛዝ ዘይከይድ እዩ እሞ፣ ዘይከይድ እዮም ዝብልዎም ዘለዉ። ኢየሱስ ክርስቶስ ጎይታ እዩ። እዚ ነቶም ንርእሶም ከም ናይ ኣምላኽ ሰባት፣ ከም ኣገልገልቲ ኣምላኽ ዘቋጽሩ ሰባት ክሰምዕዎ ኮነ ክቕበልዎ ኣዝዩ ከቢድ እዩ። ቅዱሳን፣ ካብ ሰብ ንኣምላኽ ምእዛዝ ዝግባእ ኢሎም ክምልሱሎም ከለዉ፣ ብኻልእ ኣዘራርባ እንታይ እዮም ዝብልዎም ዘለዉ? ከምቲ ዝበልክዎም፣ ንስኻትኩም ሓሳብ ኣምላኽ ወይ ፍቓድ ኣምላኽ ኣይኮንኩምን ትነግሩና ዘለኹም፣ ኣንጻሩ ኢኹም ትነግሩና ዘለኹም። ስለዚ ምስቲ ፍቓድ ኣምላኽ ዝጻረር ነገር ክንገብር ትእዝዙና ስለ ዘለኹም ክንእዘዘኩም ኣይንኽእል ኢና ክብልዎም ከሎ ኢና ንርኢ ዘለና። ክብሪ ንጎይታ ይኹን። ኣብዚ በዓል ጴጥሮስ ንርእሶም ክከላኸሉ ኢሎም ኣይኮኑን ኣብዚ ነቲ ዝተሓተትዎ ሕቶ ዝምልሱ ዘለዉ። ናይ ምክልኻል ነገር ኣይኮነን ኣብ በዓል ጴጥሮስ ንርኢ ዘለና። ኣብዚ በዓል ጴጥሮስ እቲ ሓቂ ንሱ ስለ ዝኾነ እዮም ነቲ ዘሎ ሓቂ ከምታ ዘላታ ዝነግርዎም ዘለዉ። ክብሪ ንሽሙ ይኹን። ኣሜን። ጴጥሮስን ሓዋርያትን ሲ ካብ ንሰብሲ ንኣምላኽ ምእዛዝ ዝግባእ ምስ በሉ ቀጺሎም እንታይ እዮም ኢሎሞ? ነቲ ንስኻትኩም ኣብ ዕንጸይቲ ሰቒልኩም ዝቐተልኩሞ የሱስ ኣምላኽ ኣቦታትና ኣተንስኦ። ንእስራኤል ንስሓ ሕድገት ሓጢኣት ምእንቲ ክህብሲ ኣምላኽ ንዕኡ ራስን መድሓንን ገይሩ ናብ የማኑ ልዕል ኣበሎ። ንሕና ድማ ነዚ ነገር እዚ ምስክር ኢና። እቲ ኣምላኽ ነቶም ዝእዘዝዎ ዝሃቦ መንፈስ ቅዱስ እውን ምስክር እዩ ኢሎም መለሱሎም ይብለና። ጴጥሮስን ሓዋርያትን ኣብዚ ነቲ እቲ ሊቀ ካህናት ኣብ ቁጽሪ 28 ዝሓተቶ ሕቶ እዮም ዝምልስሉ ዘለዉ። እቲ ሊቀ ካህናት በዚ ስም እዚ ከይትምህሩ ዶ ኣምሪርና ኣይከልከልናኩምን? እንሆ ከኣ ንየሩሳሌም ብትምህርትኹም መሊእኹማ ምስ በለ ቀጺሉ እንታይ ኢልዎም ነይሩ? ቀጺሉ እንታይ ኢልዎም ነይሩ? ደም እቲ ሰብኣይ ማለት ደም የሱስ ክርስቶስ ናብ ልዕሌና ክተምጽኡ ትደልዩ ኣለኹም ኢሉ መርመሮም ዝብል ቃል ኣሎ። ጴጥሮስን ሓዋርያትን እምበኣር ነዚ ደም ናይ የሱስ ናብ ልዕሌና ተምጽዎ ትደልዩ ኣለኹም ዝብል ሕቶ እዮም ኣብዚ ክምልስሉ ከለዉ ንርኢ ዘለና። ኢየሱስ ጎይታ እዩ። ኣሜን። ኣብዚ ሓዋርያት ብትብዓት ከይፈርሑ ንየሱስ ኣብ ዕንጸይቲ ሰቒልኩም ዝቐተልኩሞ ንስኻትኩም ኢኹም። እዚ ዘይከሓድ ሓቂ እዩ። ደሙ ንዓኹም ንኹሉ እስራኤል ንንስሓ ሕድገት ሓጢኣት ምእንቲ ክህብ እዩ ፈሲሱ። ዋላ እኳ ንስኻትኩም ብጭካኔ እንተቐተልኩሞ፣ ፍቓድ ኣምላኽ ኣብ ህይወቱ ይፍጸም ስለ ዝነበረ፣ ሞይቱ ምስ ተንስአ እግዚኣብሔር ኣቦ ኣብ የማኑ ኣቐሚጥዎ ኣሎ። ንሕና ሞይቱ ከም እተቐብረ፣ ብሳልሳይ መዓልቲ ከምቲ ንሱ ባዕሉ ዝበሎ ከም ዝተንስአ፣ ንሕና ናይ ዓይኒ መሰኻኽር ኢና። እቲ እተቐበልናዮ መንፈስ ቅዱስ እውን ባዕሉ ምስክር እዩ። እንተ ደም ወይ ዕዳ ናይቲ ደም ደም ናይዚ ሰብ እዚ ናባና ተምጽኦ ትደልዩ ኣለኹም ትብሎ ዘለኹም፣ ንሕና ከምኡ ዓይነት መደብ የብልናን። ባዕልኻትኩም ደሙ ኣብ ልዕሌናን ኣብ ልዕሊ ደቅናን ይኹን ኢልኩም ኣብ ቅድሚ ጲላጦስ ዝጨራሕኩም ባዕልኻትኩም ኢኹም። ስለዚ ክሳዕ ዘይተነሳሕኩም ደሙ ኣብ ልዕሌኹምን ኣብ ልዕሊ ደቅኹምን ከምታ ዝበልኩማ ክኸውን ብግዲ እዩ ክብሎም ከለዉ ኢና ኣብዚ ንርኢ ዘለና። ኣሜን። ቅዱሳን፣ እዚኦም ሕጂ ደም እዚ ሰብኣይ እዚ ናባና ተምፁ ትደልዩ ኣለኹም ኢሎም ንሃዋርያት ዘፋጥጥዎም ዘለዉ ሲ፣ ባዕላቶም እኮ ንየሱስ ክርስቶስ ስቐሎ፣ ስቐሎ ኢሎም ጨሪሖም። ጲላጦስ ኢዱ ምስ ተሓጸበ፣ ኣነ ካብዚ ሰብ እዚ፣ ካብ ደሙ ንጹሕ ኢሉ ምስ በሎም፣ ደሓን እቲ ደሙ ኣባይናን ኣብ ደቅናን ይኹን ኢሎም እኮ ባዕሎም መርገም ኣብ ልዕሊኦም ጸዊዖም እዮም። ሕጂ ዳ እንታይ ኮይኖም እዮም ዘፍርሖም ዘሎ? ምሽ ደሙ ኣብ ልዕሌናን ኣብ ልዕሊ ደቅናን ይኹን ኢሎም ባዕሎም ኣዊጆም እዮም። ሃዋርያ ጴጥሮስ ምስቶም ካልኦት ሃዋርያት ኣብዚ እንታይ እዮም ዝብልዎም ዘለዉ? ዋላ እኳ ንክርስቶስ ኣብ ዕንጨይቲ ሰቒልኩም እንተቐተልኩሞ፣ ንሱ ከም ርጉም ኣብ ዕንጨይቲ ዝተሰቕለ ምእንታኻትኩም እዩ። ምእንቲ እቶም ዘሳቐኹሞ፣ ዝጸረፍኩሞ፣ ዘዋረድኩሞ፣ ምእንታኹም እዩ ደሙ ፈሲሱ። ፍቓድ እግዚኣብሔር ብኸምኡ ክሓልፍ ስለ ዝግብኦ እዩ። ፍቓድ እግዚኣብሔር እዩ ኣብ ህይወቱ ተፈጺሙ። እቲ ደም ድማ ንኸንቱ ይኮነን ፈሲሱ፣ ንዓኹም ንንስሓ ሕድገት ሓጢኣት እዩ ፈሲሱ። ስለዚ ካብቲ ዘፍሰስኩሞ ደም ነፃ ክትኮኑ እንድሕር ደሊኹም፣ እዚ ዘፍሰስኩሞ ደም ከድልየኩም እዩ። ናይ ክርስቶስ ደም ከድልየኩም እዩ። ብደሙ ክትነጽሑ ይግብኣኩም እዩ ዝብል መልእኽቲ እዮም ዘመሓላልፉሎም ዘለዉ። ኢየሱስ ክርስቶስ ጎይታ እዩ። ኣሜን። ብጣዕሚ ደስ ዝበለትና ኣብ ቁጽሪ 32 እንታይ ይብል ሲ? ንሕና ድማ ኢሉ ነዚ ነገር እዚ ምስክር ኢና። እቲ ኣምላኽ ነቶም ዝእዘዝዎ ዝሃቦም መንፈስ ቅዱስን ምስክር እዩ ኢሎም መለሱሎም ይብለና። ክብሪ ንጎይታ ይኹን። ደስ ኣይብልን? እንታይ ተማሂርካ ካብዚ ቃል እንድሕር ኢልኩምኒ፣ መንፈስ ቅዱስ ንመን እዩ ዝወሃብ እንድሕር ኢልኩምኒ፣ ነቶም ንእግዚኣብሔር ዝእዘዝዎ እዩ። ኣሜን ዶ? መንፈስ ቅዱስ ነቶም ንእግዚኣብሔር ዝእዘዙ፣ ናይ እግዚኣብሔር ኣገልገልቲ ዝኾኑ፣ ናይ እግዚኣብሔር ሰዓብቲ ዝኾኑ ንዓኣቶም እዩ ዝወሃብ። ኣብዚ ብግልጺ ክዛረብ ከሎ ኢና ንርኢ። ኣምላኽ ነቶም ዝእዘዝዎ ዝሃቦም መንፈሱ፣ ብምእዛዝ ኢኻ መንፈስ ቅዱስ ትቕበል። ኢየሱስ ክርስቶስ ጎይታ እዩ። ካብ ቁጽሪ 30 ክሳብ 32 ኣብ ዘሎ ሓሳብ ብዛዕባ ሰለስተ ዓበይቲ ነጥብታት እዩ ዝዛረብ። ብዛዕባ ስቕለቱን ሞቱን ትንሳኤን እዩ ዝዛረብ። ኣሜን። ሃዋርያት ኩሉ ግዜ ብዝረኸብዎ ኣጋጣሚ ዝሰብክዎ ስብከት ኣብዘን ሰለስተ ዓበይቲ ነጥብታት ዘተኮረ እዩ። ብዛዕባ ስቕለቱ፣ ብዛዕባ ሞቱ፣ ብዛዕባ ትንሳኤ እዮም በቃ ኣስሚሮም ዝሰብኩ። እግዚኣብሔር ይመስገን። ስብከቶም ኣብዘን ሰለስተ ዓበይቲ ነጥብታት ዘተኮረ እዩ። ሃዋርያት ኣብዚ ይፈርድዎም ኣይኮኑን ዘለዉ ነዞም ፈሪሳውያን፣ ነዞም ሰዱቃውያን ይፈርድዎም ኣይኮኑን ዘለዉ። ናይ ፍርዲ ቃል ኣይኮኑን ዝዛረቡሎም ዘለዉ። ናብ ንስሓ ንኽመጹ እቲ ሓቂ እዮም ዝነግርዎም ዘለዉ። ጴጥሮስን ሓዋርያትን ሲ ኣብዚ በቃ ይኹንንዎም ኣይኮኑን ዘለዉ፣ ይፈርድዎም ኣይኮኑን ዘለዉ። እቲ ዝገበርዎ ሓቂ እዮም ዝነግርዎ። እወ ንስኻትኩም ኢኹም ሰቒልኩሞ፣ እወ ንስኻትኩም ኢኹም ይሰቐል ኢልኩም፣ ይሙት ኢልኩም ናይ ሞት ፍርዲ ዝፈረድኩሞ። እዚ እቲ ሓቂ። እዚ ገበንኩም ተፈሊጡኩም፣ እዚ በደልኩም ፈሊጥኩም ብንስሓ ተመለሱ ዝብል መልእኽቲ እዮም ዘመሓላልፉሎም ዘለዉ። ምቕባል ዘይምቕባል ናቶም ጉዳይ እዩ። ሃዋርያት ግን ካብ ደሞም ነፃ ክኾኑ ስለ ዝነበሮም እቲ ዝነገርዎም ሓቂ፣ እቲ ዝነግርዎም ሓቂ ዋጋ ከም ዘኽፍሎም እንዳፈለጡ ነቲ ሓቂ ከፍልጥዎም ከለዉ ንርኢ። መብዛሕትና ስለምንታይ ኢና ሓቂ ነቶም ሰባት ወይ ድማ ንወለድና ይኹን ንኣዕሩኽትና ይኹን ንቤተሰብና ይኹን ነቲ ሓቂ ዘይንነግሮም እንድሕር ኢልና፣ እቲ እንነግሮም ሓቂ ዋጋ ከም ዘኽፍለና ስለ ንፈልጥ እዩ። ዋጋ ክንከፍል ድልዋት ስለ ዘይኮንና እዩ። The moment ብዛዕባ ሓቂ፣ ብዛዕባ ክርስቶስ ክንነግሮም እንድሕር ጀሚርና፣ ተነጽሎታት ከም ዘጋጥመና ስለ ንፈልጥ፣ ስደት ከም ዘጋጥመና ስለ ንፈልጥ፣ መከራ ስለ ዝመጻና ስለ ንፈልጥ ኢና ነዚ ነገር ዘይንገብር። ቅዱሳን፣ እግዚኣብሔር ባዕሉ ኣብ ሕዝቅኤል፣ I think 18 እዩ መስለኒ፣ ርግጸኛ ኣይኮንኩን፣ ግን እንታይ ኢሉ ሲ፣ ነቲ ሓጥእ በደሉ እንተዘይነገርካዮ ይብል እዩ። ሓቀይ ዶ? ነቲ ሓጢኣተኛ ሰብሲ በደሉ እንተዘይነጊርካዮ ነቲ ደሙስ ካባኻ ክደልዮ ይብል። ማለት ሲ ንሕና ሓላፍነት ኣለና፣ ሪስፖንሲቢሊቲ ኣለና። ንሕና ድሒና ኮፍ ክንብል ኣይኮንናን ተጸዊዕና። ንሕና ነቲ ሓቂ ፈሊጥና ኮፍ ክንብል፣ ነቲ ሓቂ ንዓና ሒዝና ኮፍ ክንብል ኣይኮንናን ተጸዊዕና። ነቲ ሓቂ ነቶም እዚ ሓቂ እዚ ዘይበርሃሎም ክንዛረብ፣ ክንነግሮም ኢና ተጸዊዕና ዘለና። ቅዱሳን ሃዋርያት እቲ ዝዛረብዎ ቃል፣ እቲ ካብ ኣፎም ዘውፅዎ ቃል ዋጋ ከም ዘኽፍሎም እናፈለጡ እዮም ነቲ ሓቂ ከምታ ዘላታ ነጊሮሞም። ኢየሱስ ጎይታ እዩ። ሎሚ እግዚኣብሔር ንዓይ ንኣኻትኩምን ብጸጉኡ ይደግፈና። ክሳብ መዓስ ኢና ነዚ ሓቂ ካብቶም ነፍቅሮም፣ ካብቶም ንፈትዎም ቤተሰብና ክንሓብኦ? ዝገርም ምስክርነት ሰሚዐ ብቐዳማይ። ዝገርም ምስክርነት ሰሚዐ። ሓደ ሰብሲ፣ ሓንቲ ሓፍትና ኣብዚ ምሳይ ተገልግል ኣብ ቤተክርስትያንና ሲ፣ ብሓደ ጉዳይ ናብ ሓደ ሰብ ደዊላ ማለት እዩ። ናይ ስፖንሰርሺፕ ወረቐት ክትተሓባበሩ ኢላ ደዊላ ማለት እዩ። እና ነዊሕ ዓመት ኣብቲ ዓዲ ስለተቐመጠ፣ በቃ፣ ክትሕግዞ ካብቲ ዘለዎ ዓዲ ክወፅእ ናብዚ ዓዲ ንሕና ዘለናዮ ክመፅእ ክትሕግዞ ትድውለሉ ማለት እዩ። ትድውለሉ፣ ምስ ደወለትሉ፣ ከምዚ ዝግበር እዚ የድልየካ ኢላ ብዛዕባ እቲ ፕሮሰስ ምስ ተዛረበቶ፣ ተዛሪባ ምስ ወደአት ብዛዕባ ጎይታ የሱስ ክርስቶስ ክትነግሮ ጀሚራ ማለት እዩ። ስምዓኒ ኢላቶ፣ ኣነ ካብቲ ዘለኻዮ ቦታ መጺኻ ኣብዛ ዓዲ ከምታ ዘላታ እየ ዝነግረኩም ዘለኹ። ካብቲ ዘለኻዮ ናይ ጭንቂ ስፍራ መጺኻ ኣብዚ ጥዑም ዓዲ ሰላም ዘለዎ፣ ተዛማዲ ሰላም ዘለዎ፣ ሰሪሕካ ክትኣትወሉ፣ ከም ሰብካ ጽቡቅ በቃ ክትነብረሉ፣ ጽቡቅ ክትበልዓሉ ትኽእል ዓዲ ኣቲኻ፣ ነብስኻ ተጠፍአት፣ ነብስኻ እንተጥፍኣኻ ንዓይ ዝጠቕመኒ ነገር የብሉን። ኣነ ዝደሊ ኢላቶ ናይ ዘለኣለም ህይወት ክትወርስ እየ ዝደሊ። ካናዳ ምምጻእ ዘይኮነሲ ናይ ዘለኣለም ህይወት ከውርሰካ እየ ዝደሊ። ንየሱስ ክርስቶስ ከም ናይ ግሊ መድሓኒኻ ምስ ትቕበሎ ናይ ዘለኣለም ህይወት ኢኻ ትረክብ። ንዓይሲ እቲ ዓቢ ሓጎሰይ ንስኻ ካብቲ ዘለኻዮ ናይ ጭንቂ ቦታ ናብዚ ምምጻእ ኣይኮነን። ንዓይ ካብ ማንም ንላዕሊ ዘሐጉሰኒ ናይ ዘለኣለም ህይወት ምርካብካ እዩ። ፍቓደኛ ዲኻ ንጎይታ የሱስ ክርስቶስ ከም ናይ ግሊ መድሓኒኻ ክትቅበል ምስ በለቶስ ንብዓት ብንብዓት ኮይኑ ኢላትኒ። እዚ ይኮነን ገሪሙኒ። እዚ ይኮነን ዘገርም ምስክርነት። ጎይታ ተቐቢሉ። Thank you ዘመን እረፍቲ። እዚ ይኮነን ዘገርመኩም ቅዱሳን። ዘገርመኩም እዚ ይኮነን። ዘገርመኩም እንታይ ከም ዝኾነ ትፈልጡ ዲኹም? ሓወይ ኢልዋ። ኣማኒ ኢልዋ። ሓወይ ብጣዕሚ ዝተመስከረሉ ኣማኒ እዩ። ብጣዕሚ ስርዓት ዘለዎ ኣማኒ እዩ። ነዚ ብርሃን እዚ ግን ሼር ገይሩኒ ይፈልጥን ኢልዋ። ኣካፊሉኒ ይፈልጥን እዩ። ተዛሪቡኒ ይፈልጥን እዩ። ኣቱም ሰባት፣ ንኣሕዋትና ዘይንኸውን ድሕር ኮይና እንታይ ትርጉም ኣለዎ? ንኻልኦት ኣድሒንና ኣሕዋትና ኣብ ሲኦል ዘመኖም ዝውዳእ እንድሕር ኮይኑስ እንታይ ይዓብስ? ዋጋ ንኽፈል። ናይ የሱስ ምዃንና ይፍለጡና። ሎም መዓልቲ ተሓቢእና ዘለና እቲ በቃ ከምቲ እቲ መጋረጃ ዝተቐደ መጋረጃ ዘበለ ሎሚ ቅደድዎ። ኢየሱስ ክርስቶስ ጎይታ እዩ። ናይ ኢየሱስ ምዃንካ ኩሉ ይፍለጥ። ሓወይሲ ብዛዕባ ኢየሱስ ነጊሩኒ ኣይፈልጥን ኢሉ። ክንደይ ዓመት ዝተመስከረሉ እዩ። ብጣዕሚ ብቅድስና ዝነብር ሰብ እዩ። ህይወቱ ብጣዕሚ ዘገርም ሰብ እዩ። ግን ከምዚ ሕጂ ንስኺ ክትነግርኒ ዘለኺ ገይሩስ ነጊሩኒ ይፈልጥን ኢሉ። እግዚኣብሔር ነቲ ሓቂ፣ ነቲ ዋጋ ዘኽፍለና ሓቂ ክንዛረብ ነፍሲ ወከፍና ይደግፈና። ኣሜን። ካብ 33 ክሳብ 42 ድማ ከምዚ ይብል፣ እዚ ምስ ሰምዑ ሓረቑ፣ ክቐትልዎም ድማ ተማኽሩ። ግናኸ ሓደ ኣብቲ ኩሉ ህዝቢ ዝኸበረ መምህር ሕጊ ገማልኤል ዝስሙ ፈሪሳዊ ኣብቲ ዋዕላ ተንሲኡ ንሓዋርያት ሓንሳእ ከልግስዎም ኣዘዘ። በሎም ድማ፣ ኣቱም ሰብ እስራኤል፣ ኣብዞም ሰባት እዚኣቶም ክትገብርዎ እትሓስብዎ ዘለኹም ተጠንቀቑሉ። ቅድሚ እዚ ወርሓት እዚ ቴዎዶስ ኣነ ዓብየ ኢሉ ተንስአ። 400,000 ዝኣኽሉ ሰባት ከኣ ሰዓብዎ። ንሱ ጠፍአ፣ እቶም ሰዓብዎ ዘበሉ ድማ ተበተኑ፣ ከም ዘይነበሩ እውን ኮኑ። ብድሕሪኡ ይሁዳ እቲ ገሊላዊ በተን ቅነ ጽሕፍቲ ግብሪ ተንስአ፣ ብዙሕ ህዝቢ ከኣ ኣስደዐ። ንሱ እውን ጠፍአ፣ እቶም እተኣዘዝዎ ዘበሉ ኩሎም ድማ ተዘረቡ። ሕጂ ኸኣ እዚ ምኽሪ እዝን እዚ ግብሪ እዝን ካብ ሰብ እንተኾይኑ ክፈርስ እዩ፣ ካብ ኣምላኽ እንተኾይኑ ግና ግብሮም ክተፍርሱ ኣይትኽእሉን ኢኹም እሞ፣ ምስ ኣምላኽ ክትበኣሱ ከይትርከቡስ ነዞም ሰባት እዚኣቶም ሕደግዎም፣ ገለ ኣይትበልዎም፣ እነግረኩም ኣለኹ። ሕራይ ከኣ ኣበሎም፣ ንሓዋርያት ጸዊዖም ገረፍዎም፣ ብስም የሱስ ከይዛረቡ ኣዚዞም ከኣ ሓደግዎም። ንሳቶም ግና ምእንቲ ስሙ ክሓስሩ ብቑዓት ኮይኖም ስለ እተቖጽሩ፣ ካብ ቅድሚ እቲ ዋዕላ እናተሓጎሱ ኸዱ። ኣብ ቤት መቕደስ፣ ኣብ በቤት ቤትን ብስራት የሱስ ክርስቶስ ምምሃር ምስባኽን ኣየብኮሩን ነበሩ ይብለና። እቶም ኣብቲ ዋዕላ እተኣከቡ ኩላቶም ነቲ ጴጥሮስን ሓዋርያትን ዝመለሱሎም መልሲ ምስ ሰምዑ፣ ቃል ኣምላኽ እንታይ ይብለና? ክቐትልዎም ድማ ተማኸሩ ይብለና። ትሰምዕዎ ነገር ከም ጽፍዒት እዩ። ምኽንያቱም እዞም ሰባት ዝተኸብሩ፣ ዝተፈርሑ፣ ናይ ሽዑ ዘመን ገበርትን ሓደግትን ዝነበሩ ሰባት እዮም። ካብ ንሰብሲ ንኣምላኽ ኢና ንእዘዝ ኢሎም ምስ መለሱሎም፣ ንስኻትኩም ቀቲልኩሞ፣ ንስኻትኩም ዋላ እኳ ተቐተልኩሞ፣ ኣምላኽ ግን ካብ ሙታት ኣተንሲኡ ኣብ የማኑ ኣቐሚጥዎ ኣሎ ኢሎም ምስ በልዎም ሓሪቖም ይብለና። ሓሪቖም ክቐትልዎም ተማኸሩ ይብለና። ኣብ ቁጽሪ 33 እንታይ ይብለና? እዚ ምስ ሰምዑ ሓረቑ፣ ክቐትልዎ ድማ ተማኸሩ ይብለና። ስለምንታይ እዮም ሓሪቖም እንድሕር ኢልና፣ እቲ ዝሰምዕዎ ሓቂ ክጻወርዎ ስለ ዘይክእሉ እዩ። እቲ ዝሰምዕዎ ሓቂ ኣዝዩ ስለ ዝመረሮም እዮም ክቐትልዎም ተማኺሮም እምበር፣ ናብ ሞት ዘብጽሕ ፍርዲ ስለ ዝገበሩ ኣይኮነን ናይ ሞት ፍርዲ ፈሪዶሞ። ሓዋርያት ምስ መን ገጢሞም ከም ዘለዉ ስለ ዘይፈልጡ ኣይኮነን እቲ ዝነገርዎም ሓቂ ነጊሮሞ። እዚ ኣስሚረ ክነግረኩም ደልየ ዘለኹ። ሰዱቃውያን መን ከም ዝኾኑ፣ ፈሪሳውያን መን ከም ዝኾኑ ሪኦሞም እዮም። ንኢየሱስ ዘይተመልሱ ሰባት ምዃኖም ይፈልጡ እዮም። ማንነቶም ስለ ዘይፈልጡ ኣይኮነን ዝዳፈርዎም ነይሮም። ማንነቶም ስለ ዘይፈልጡ ኣይኮነን ነቲ ሓቂ ከምታ ዘላታ ዝነግርዎም ዘለዉ። ሓዋርያት ንየሱስ ክነብሩ ክሳብ ሞት እሙናት ንምዃን ዝወሰኑ ሰባት ብምንባሮም እዮም ነቲ ሓቂ ከይሸፈኑ ብግልጺ ከምታ ዘላታ ነጊሮሞ። ስምዑ፣ ንየሱስ ክርስቶስ ዝጨከነ ትውልዲ ጥራይ እዩ ንሓቂ ዝዛረብ፣ ንሓቂ ደው ዝብል፣ ክሳብ ሞት እሙን ዝኸውን። ነቲ ክጻወር ዝኽእል፣ በቃ ነዚ ክጻወር ዝኽእል ማንነት ስለ ዘይነበሮም፣ ሓቂ ስለ እተነግሮም፣ ሓሪቖም ክቐትልዎም ክውስኑ ከለዉ ንርኢ። ተማኸሩ ክብለና ከሎ ቅዱሳን፣ ተማኸሩ ክብለና ከሎ ክቐትልዎ መዲቦም ማለት እዩ። ወዲኦም እዮም። ተማኸሩ ማለት በቃ ኣብኣቶም ዳንዲል እዩ፣ ተወዲኡ እዩ። ብኸመይ ኣበይ ዝብሉ ነገራት እምበር እቲ ናይ ምቕታል መደብ ውዱእ ከም ዝኾነ እዩ እቲ ተማኸሩ ዝብል ቃል ዘመላኽተና። ልክ ክቐትልዎም ምስ ተማኸሩ እግዚኣብሔር ንምኽሮም ከፍርሶ ስለ ዝደለየ ንገማልኤል ኣተንሲኡ ነቲ ኣብ ልዕሊ ሓዋርያት ክወስድዎ ዝሓሰብዎ ሓሳብ ከፍርሶ ከሎ ንርኢ። ክብሪ ንሽሙ ይኹን። ኣሜን። እቶም ቀንዲ ክቐትልዎም ዝደለዩ ሞት ናይ ሓዋርያት ካብ ማንም ንላዕሊ ዝደልዩ መን እዮም እንድሕር ኢልና እቶም ሰዱቃውያን እዮም። ካብ ፈሪሳውያን ንላዕሊ መን እዮም ሞት ናይ ሓዋርያት ዝደሊ ነይሩ እንድሕር ኢልና ሰዱቃውያን ነይሮም። ስለምንታይ እንድሕር ኢልና ብተደጋጋሚ ዝበልናዮ፣ ከምቲ ብተደጋጋሚ ዝበልናዮ ሰዱቃውያን ብትንሳኤ ስለ ዘይኣምኑ፣ ሓዋርያት ድማ ስብከቶም ኣብ ናይ የሱስ ሞትን ትንሳኤን ዘተኮረ ብምዃኑ እዚ ንሰዱቃውያን ሕማም ርእሲ እዩ። እዚ ስለ ዝኾነ ኸዓ እዩ ከጥፍእዎም ላዕልን ታሕትን ክብሉ ከለዉ ንርኢ ዘለና። ክብሪ ንሽሙ ይኹን። ዋላ እኳ እቲ ዋዕላ በቶም ሰዱቃውያን እተዓብለለ እንተነበረ ብሓደ ፈሪሳዊ ኩሉ ምኽሮም ክፈርስ ከሎ ንርኢ። ሓደ ፈሪሳዊ እዚ ሰዱቃውያን ኣይኮኑን። ሰዱቃውያን እዮም ተኣኪቦም ነይሮም ትዝክሩ እንድሕር ኮይንኩም። እዚ ዋዕላ ድማ ብሰዱቃውያን ዝተዓብለለ እዩ። ኣዝዮም ውሑዳት ፈሪሳውያን እዮም ዘለዎ። ኣብቲ ዘመን እቲ ሰዱቃውያን እዮም ነቲ መንበረ ስልጣን ካብ ሊቀ ካህንነት ጀሚሩ ዝበዝሐ እቲ ቀንዲ ቀንዲ ቦታ ኪኪ ቦታ ዝበሃል ሒዞሞ ዝነበሩ። እግዚኣብሔር ግን ብሓደ ሰዱቃዊ ብሓደ ፈሪሳዊ ነቲ ዝመኸርዎ ዝወጠንዎ ምኽሪ ከፍርሶ ከሎ ንርኢ። እግዚኣብሔር ይመስገን። ሰዱቃውያን ዋላ ናይ ሞት ፍርዲ እንተፈረዱ ብዘይ ምትሕብባር ናይ ፈሪሳውያን ምንም ክገብሩ ስለ ዘይክእሉ እዮም ሰዱቃውያን ከይፈተዉ ምስቲ ገማልኤል ዘምፅኦ ሓሳብ ክሰማምዑ ተገዲዶም። ትዝክሩ ዲኹም? ንየሱስ ክርስቶስ ክቐትሉ፣ ንየሱስ ክርስቶስ ኣሕሊፎም ናብ ጲላጦስ ክህብዎ ከለዉ ፈሪሳውያንን ሰዱቃውያንን ተሰማሚዖም እዮም ወሲኖም። ሰዱቃውያን በይኖም ክገብሩ ኣይክእሉን እዮም። ፈሪሳውያንም በይኖም ምንም ክገብሩ ኣይክእሉን እዮም። ኣብ ከምዚ ግን ሓቢሮም ኩላቶም ከምቲ ሄሮዶስን ጲላጦስን ብናይ የሱስ ክርስቶስ ምኽንያት ዝተዓረቑ ማለት እዩ። ተባኢሶም ዝነበሩ ኣዕሩኽ ዝኾኑ ማለት እዩ። ንሓደ ዕላማ ምስ ዝሓብሩ ጥራይ እዩ እዚ ነገር እቲ ዝሓሰብዎ ዝኾን። ግን ካብ ፈሪሳውያን ዝመፀ ሓሳብ ኣይንቕተሎም፣ ንሕደጎም፣ ካብ እግዚኣብሔር ተኾይኑ ምንም ክንገብር ኣይንኽእል ኢና፣ ካብ ሰብ ተኾይኑ ድማ ከምቲ ብሰብ ዝተጀመረ ፋሕ ብትን ዝኣቶ ፋሕ ብትን ክኣቶ እዩ፣ ንሕደጎም ዝብል ሓሳብ ኣምፅኡ ነቲ ሓሳብ ከፍርሶ ከሎ ንርኢ። ገማልኤል መጠንቀቕታ ዘለዎ ምኽርን ሓሳብን እዩ ኣብዚ ነቶም ብጀካ ምቕታል ካልእ ምንም ዘይፈልጡ ሰባት ኣካፊልዎም። እቲ ከም መርትዖ ዘቕረበሎም ሓሳብ ዝፈልጥዎ ታሪክ ኣብ ሓቂ ዝተመርኮሰ እዩ። እዚ ስለ ዝኾነ እዩ ኸዓ ኣብ ኩላቶም እቲ ሓሳብን ተቐባልነት ረኺቡ። ገማልኤል ስቕ ኢሉ ኣይኮነን ተዛሪቡ። ናይ ሕጊ መምህር እዩ። ኣብ ትሕቲኡ ብዙሓት ተምሃሮ ዝመሃሩ ደቀ መዛሙርቲ ዘለዎ ሰብ እዩ። ተራ ሰብ ኣይኮነን። እቲ ዝዛረቦ ዝነበረ ወይ ድማ እቲ ዘምፅኦ ሓሳብ እውን ሓቅነት ዘለዎ ታሪክ እዩ ነጊሮም። ኩሉ ህዝቢ ዝፈልጦ ታሪክ እዩ ነጊሮም። እዚ ስለ ዝኾነ እዩ ኸዓ እቲ ሓሳብ ናቱ ተቐባልነት ረኺቡ። ገማልኤል ብዛዕባ ተዌዳስ ኣነ ኣብየ ኢሉ ዝተንስአ 400 ዝኣኽሉ ሰባት ሰዓብቲ ዝገበረ እሞ ብድሕሪኡ ዝጠፍአ ሰዓብቱን ዝተበተኑ ከም ዘይነበሩ ከም ዝኾኑ ምስ ተዛረበ፣ ብድሕሪኡ ድማ ይሁዳ እቲ ገሊላዊ ተንሲኡ ንብዙሓት ህዝቢ ከም ዘስደአ፣ ኣብ መወዳእታ ንሱ ከም ዝጠፍአ፣ እቶም እተኣዘዝዎ ዘበሉ ኩላቶም ድማ ከም እተዘረዉ ምስ ተዛረበ እንታይ ኢሉ? ሕጂ ኸዓ እዚ ምኽሪ እዚ፣ እዚ ግብሪ እዝን ካብ ሰብ ተኾይኑ ክፈርስ እዩ። ካብ ኣምላኽ ተኾይኑ ግና ግብሮም ክተፍርሱ ኣይትኽእሉን ኢኹም እሞ ምስ ኣምላኽ ክትበኣሱ ከይትረኽቡስ ነዞም ሰባት እዚኣቶም ሕደግዎም፣ ገለ ኣይትበልዎም፣ ነግረኩም ኣለኹ ክብሎም ከሎ ንርኢ። ገማልኤል ናብዛ ሓሳብ ንምምጻእ እዩ ንቴዎዳስን ንይሁዳን ከም ኣብነት ኣምጺእዎም። እቲ ዘምጽኦ ምኽሪ ድማ ክሰርሕ ከሎ ንሪኦ። ዋላ እኳ ከምቲ ኩላትኩም ትዛረብዎ ጸናሕኩምሲ፣ ዋላ እኳ እቲ ገማልኤል ዘምጽኦ ሓሳብ ነቲ ናይ ጸላኢ ምኽሪ እንተፍረሶ፣ ጽቡቅ ጌርኩም ስምዑኒ፣ ዋላ እኳ ገማልኤል እቲ ዘምጽኦ ሓሳብ ነቲ ናይ ጸላኢ ምኽሪ እንተፍረሶ፣ እቲ ብሓዋርያት ዝግበር ግብርታት ካብ ሰብ ወይ ካብ ኣምላኽ ምዃኑን ዘይምዃኑን ንግዜ ንሕደጎ ምባሉ ግን ነቲ ኣብ ባይታ ዘሎ ሓቅታት ምኽሓድ እዩ። ሓቀይ ዶ ቅዱሳን? በቃ ኢድ እግዚኣብሔር ተገሊጹ እናረኣዩ፣ ምዉታት እናተንስኡ፣ ሕሙማት ድኑሳት እናተንስኡ፣ እዚ ኩሉ ትእምርትን ተኣምራትን እናኾነ፣ እዚ ግብሪ እዝን በቃ እዚ ምኽሪ እዝን ካብ እግዚኣብሔር ተኾይኑ ወይ ካብ ሰብ ተኾይኑ ክፈርስ ኢልካ ንግዜ ምሕዳጉ ነቲ ናይ ሓዋርያት ወይ ድማ ብሓዋርያት ዝግበር ነገር ነቲ ዘሎ ሓቅታት ምኽሓድ እዩ። እቲ ብኢድ ሓዋርያት ዝግበር ዘሎ ትእምርትን ተኣምራትን ምንጩ ካበይ ምዃኑ እቲ ስራሕ ባዕሉ ይገልጾ እዩ። ሓቀይ ዶ ቅዱሳን? ገማልኤል ነዚ ሓቂ ኣብዚ ክኽሕዶ ከሎ ኢና ንርኢ ዘለና። ዋላ እኳ እቲ ዘምጽኦ ሓሳብ ምኽሪ ኣጋንንትን ምኽሪ ጠንቆልትን እንተፍረሰ፣ ምኽሪ ሰዱቃውያን እንተፍረሰ፣ ንሓቂ ግን እሱ እውን ይኽሕዶ እዩ ዘሎ። ነቲ ካብ እግዚኣብሔር ዝኾነ ስራሕ ኣምላኽ እዩ ዝኽሕድ ዘሎ። ስራሕ መንፈስ ቅዱስ እዩ ኣሉ ዝብል ዘሎ። ጽቡቅ ጌርኩም ስምዑኒ። ሓንሳብ ሓንሳብ ንነፍስና ልክዕ ከምዛ እዞም ሰዱቃውያንን ፈሪሳውያን ምስ ምኽሪ እግዚኣብሔር ክንበኣስ፣ ንምኽሪ እግዚኣብሔር ክነፍርስ ሒኽ ክንብል ከለና ንረኽባ ኢና። እግዚኣብሔር ሎሚ ንነፍሲ ወከፍና ምስትውዓል ይሃበና። ሓዋርያት ነቲ ካብ ላዕሊ እተኣዘዝዎ ትእዛዝ ወይ ፍቓድ ኣምላኽ ብምግባሮም እዩ ክሳዕ ናይ ሞት ፍርዲ ተፈሪድዎም። ኣብዚ ሰዱቃውያን ኮኑ ፈሪሳውያን ምስ ሓሳብ ኣምላኽ፣ ምስ ፍቓድ ኣምላኽ እዮም ዝበኣሱ ዘለዉ። ምስ ፍቓድ ኣምላኽ፣ ምስ ሓሳብ ኣምላኽ ክንበኣስ ከለና ምስ እግዚኣብሔር ኢና ንበኣስ። ስለዚ ፍቓድ ኣምላኽ ማንም ምንም ደው ከብሎ ከም ዘይክእል ፈሊጥና ተረዲኡናን ምስ ሓሳብ ኣምላኽ፣ ምስ ፍቓድ ኣምላኽን ክንሰማማዕ እግዚኣብሔር ነፍሲ ወከፍና ይደግፈና። ሎሚ እውን ኣለኹም ሓሳብ እግዚኣብሔር ትጻረሩ። ሎሚ እውን ኣሎና ኣብዚ ጉባኤ እዚ ምስ ኣንጻር ሓሳብ እግዚኣብሔር ንኸይድ፣ ኣንጻር ምኽሪ እግዚኣብሔር ንኸይድ። ልክዕ ከምዞም ሰዱቃውያንን ፈሪሳውያንን ነቲ ንሪኦ ነገር ንኽሕድ ማለት እዩ። ከም ገማልኤል ዝተጨበጠ ነገር እናረኣና፣ ዝድህሰስ ነገር እናረኣና እንኽሕድ ሰባት ብዙሓት ኢና። ኣንጻር እቲ ፍቓድ እግዚኣብሔር እንኸይድ ብዙሓት ኢና። ሎሚ እግዚኣብሔር ነፍሲ ወከፍና ይምለሰና። ኣሜን። ምስ ሓሳብ እግዚኣብሔር እንሰማማዕ ሰባት ይግበረና። ስለምንታይ ኣብ ቤት ኣምላኽ እዚ ኩሉ፣ በኣምሓርኛ ፉክክር ይለዋል፣ ውድድር ዘሎ ኣብ ቤት ኣምላኽ? ስለምንታይ ይመስለኩም በቃ እግዚኣብሔር ምስ ስራሕ ተሳኢንዎ ዘሎ? ምኽንያቱም በቃ ሰባት በቃ ኣንጻር ናይቲ እግዚኣብሔር ስራሕ ደው ስለ ዝበሉ እዩ። ኣብዚ ሰሙን እዚ ነዚ ይሓስብ ነይረ፣ ነዚ ቃል እዚ እናጽናዕኹ ብዙሕ ይርኢ እሞ ብሓቂ እዚ ቃል እዚ ሓቂ ኮይኑ ይረኽቦ። ንእግዚኣብሔር ደው ዝበሉ እዮም ዝመስሉ፣ ንእግዚኣብሔር ዘገልግሉ እዮም ዝመስሉ፣ ንእግዚኣብሔር ዝቐንዑ እዮም ዝመስሉ፣ ግን ኩሉ እቲ ተግባሮም ኣንጻር መንፈስ ቅዱስ፣ ኩሉ እቲ ዝሰርሕዎ በቃ ምስ መንፈስ ቅዱስ ዘይከይድ፣ ምስ እግዚኣብሔር ዘይከይድ ስራሕ እዩ። እግዚኣብሔር ነፍሲ ወከፍ ምስትውዓል ይሃብ። ኣሜን። ኣብ ቁጽሪ 40 እንታይ ይብለና? ሕራይ ከኣ ኣበሎም፣ ንሓዋርያት ጸዊዖም ገረፍዎም፣ ብስም ኢየሱስ ከይዛረቡ ኣዚዞም ከኣ ሓደግዎም ይብለና። ዋላ እኳ ሓዋርያት ብተደጋጋሚ ነቲ ብስም ኢየሱስ ከይትዛረቡ ዝብል መጠንቀቕታ ከም ዘይቅበልዎ፣ ነቲ ካብ ላዕለዋይ ኣካል ዝተቐበልዎ ትእዛዝ ክገድፍዎ ከም ዘይኮነሎም፣ ካብ ንሰብ ንኣምላኽ ከም ዝእዘዙ ደጋጊሞም እንተነገርዎም፣ ዘይፈቅዱ ሰዱቃውያንን ፈሪሳውያን ሕጂ እውን ደጊሞም ብስም ኢየሱስ ከይዛረቡ ክእዝዝዎም ከለዉ ንርኢ። ኣይገርመኩምን? ስለምንታይ ገሪፎሞም እንድሕር ኢልና፣ ስለምንታይ እዚ ኩሉ መከራ ኣብ ህይወቶም ኣምፅኦም እንድሕር ኢልና፣ በቃ ተዳሂሎም ክድህልዎም ኢሎም እዮም። ተዳሂሎም መታን እቲ ዝጀመርዎ ጉዕዞ ደው ከብሉ እዮም። መብዛሕትኡ ሰብ ከምዚ መከራ ክመጽእ ከሎ ተዳሂሉ ኩሉ እቲ ዝገብሮ ነገር ይገድፎ እዩ። ኣብዚ ሰዱቃውያንን ፈሪሳውያንን ንሓዋርያት ስለምንታይ ገሪፎሞም እንድሕር ኢልና መታን ክድህልዎም እዮም። ብጣዕሚ ዘገርም ነገር ግን እዞም ሰባት ተገሪፎም ምስ ወድኡ እንታይ ይብለና? ንሳቶም ግና ምእንቲ ስሙ ክሓስሩ ብቑዓት ኮይኖም ስለ እተቖጽሩ ካብ ቅድሚቶም ዋዕላ እናተሓጎሱ ኸዱ ይብለና። ኣይገርመኩምን? ክደሃሉ ተጸብዮሞም ደኒኖም ክሳዶም እናበኸዩ ኡይ እናበሉ ክኸዱ ተጸብዮሞም። ነገር ግን እንታይ ይብለና? ኣብ ቅድሚቶም ዝገረፍዎም፣ ኣብ ቅድሚቶም ዘሳቀይዎም፣ ኣብ ቅድሚቶም ዘጨነቅዎም፣ ኣብ ቅድሚቶም ዘጉባብዕሎም፣ ኣብ ቅድሚቶም ዘፈራርሕዎም እናተሓጎሱ፣ እናተሓጎሱ፣ ኣብ ቅድሚቶም ዝገረፍዎም እናተሓጎሱ ኸዱ ይብለና። ኢየሱስ ክርስቶስ ጎይታ እዩ። ኣብ ቤት መቕደስ ኣብ በቤትን ብስራት ኢየሱስ ክርስቶስ ምምሃርን ምስባኽን ኣየብኮሩን ነበሩ ይብለና። ተገሪፉ እናተሓጎሰ ዝወፅእ ሰብ ማንም የለን። ሓዋርያት ግና ምእንቲ ስም ክርስቶስ ክሓስሩ ብቑዓት ኮይኖም ስለ እተቖጽሩ ካብ ቅድሚ እቶም ብስኖም ክምንጭትዎም ክቐትልዎም ዝደልዩ ሰባት እናተሓጎሱ ኸዱ ይብለና። ኢየሱስ ጎይታ እዩ። ሓዋርያት ዋላ እኳ ብስም ኢየሱስ ከይዛረቡ እንተተኣዘዙ፣ ንሳቶም ግና መርገጺኦም ፍሉጥ ስለ ዝነበረ ኣብ ቤት መቕደስ ኣብ በቤትን ብስራት ኢየሱስ ክርስቶስ ምምሃርን ምስባኽን ኣየብኮሩን ነበሩ ይብለና። ኢየሱስ ጎይታ እዩ። ኣሜን። እግዚኣብሔር ንነፍሲ ወከፍና ንወንጌል ዝጨከና ሰባት ይግበረና። ኣሜን። ከምቲ ኢየሱስ ስለቲ ኣብ ቅድሚኡ ዘሎ ሓጎስ ክብል ናይ መስቀል ሞት እተዓገሰ፣ እግዚኣብሔር ንዓይን ንኣኻትኩምን በቲ ናይ ዘለኣለም ሓሳብ ይምልኣና። ኣሜን። ዋጋና ተሚና ክንወፅእ ሎም እግዚኣብሔር ንነፍሲ ወከፍና ይደግፈና። ጎይታ ብነገር ኩሉ ይባርኩም፣ ጸግኡ የብዝሃልኩም። ኣእዳውኩም ኣውፅኡ ጸሊና ክንውድእ ኢና።